ወንጌል ማሪቆስ ምዕራፍ 4። ምስላ ዘርእን ዘራእን። ቁጽሪ 1። ከም ብሓድሽ ድማ ኣብ ገምገም ባሕሪ ክምህር ጀመረ። ኣብቲ ባሕሪ ናብ ጃልባ ኣትዩ ክሳዕ ዝቕመጥ ብዙሕ ህዝቢ ናብኡ ተኣከበ። ኩሉ እቲ ህዝቢ ኸኣ ኣብ ጥቓ ባሕሪ ኣብ ምድሪ ነበረ። ብብዙሕ ምስላታት ድማ መሃሮም። በቲ ምህርኡ ኸኣ በሎም፣ ስምዑ፣ እንሆ ዘራኢ ክዘርእ ወፈረ። ኮነ ኸኣ ክዘርእ ከሎ ገለ ኣብ ጥቓ መገዲ ወደቐ፣ ኣዕዋፍ መጺኤን ድማ በልዓኦ። ገሊኡ ኸኣ ብዙሕ ሓመድ ኣብ ዘይብሉ ከውሒ ወደቐ። ዓሚቝ ሓመድ ዘይብሉ ስለ ዝኾነ ድማ ቀልጢፉ በቖለ። ጸሓይ ምስ በረቐት ግና ሃጎገ፣ ሱር ስለ ዘይብሉ እውን ነቐጸ። ገሊኡ ኸኣ ኣብ እሾኽ ወደቐ፣ እቲ እሾኽ ከኣ ዓብዩ ሓነቖ፣ ፍረ እውን ኣይፈረየን። ገሊኡ ድማ ኣብ ጽቡቕ ምድሪ ወደቐ፣ ዝበቁልን ዝዓብን ፍረ ኸኣ ሃበ። ገሊኡ 30፣ ገሊኡ 60፣ ገሊኡ ከኣ 100 ፈረየ። ንምስማዕ እዝኒ ዘላቶ ይስማዕ በለ። ትርጉም ምስላ ዘራኢ። ቁጽሪ 10። ንበይኑ ምስ ኮነ ኸኣ፣ እቶም ከቢቦሞ ዘለዉ ምስቶም 12 ኮይኖም ብዛዕባ እቲ ምስላ ሓተትዎ። ንሱ ኸኣ በሎም፣ ምፍላጥ ምስጢር መንግስቲ ኣምላኽ ንኣኻትኩም እዩ እተዋህበ፣ ነቶም ብወጻኢ ዘለዉ ግና፣ እናረኣዩ ክርእዩ እሞ ከይስወጦም፣ እናሰምዑ ክሰምዑ እሞ ከየስተውዕሉ፣ ከይምለሱ ይቕረ እውን ምእንቲ ከይብለሎምሲ፣ ኩሉ ብምስላ እዩ ዝኸውን። በሎም ድማ፣ ነዚ ምስላ እዚ ዶ ኣይፈለጥኩምዎን? ከመይ ጌርኩም ደኣ ንኹሉ ምስላታት ከተስተውዕልዎ ኢኹም? እቲ ዘራኢ ነቲ ቃል ይዘርኦ፣ እቶም ቃል ኣብ እተዘርኦ ጥቓ መገዲ ዘለዉ እዚኣቶም እዮም። ምስ ሰምዑ፣ ብኡ ብኡ ሰይጣን መጺኡ ነቲ ኣብ ልቦም እተዘርአ ቃል ይወስዶ። ከምኡ ከኣ እቶም ኣብ ከውሒ እተዘርኡ እዚኣቶም እዮም። ነቲ ቃል ምስ ሰምዕዎ፣ ብኡ ብኡ ብሓጎስ ይቕበልዎ። ንሽዑ እዮም እምበር ሱር የብሎምን። ደሓር ስለቲ ቃል መከራ ወይ ስደት ምስ ኮነ ቀልጢፎም ይዕንቀፉ። እቶም ኣብ እሾኽ እተዘርኡ ድማ እዚኣቶም እዮም። ነቲ ቃል ዝሰምዕዎ ሓልዮት እዛ ዓለም እዚኣን ምዕሻው ሃብትን ካልእ ትምኒትን ኣትዩ ኸኣ ነቲ ቃል ይሓንቆ። ፍረ ዘይብሉ ድማ ይኸውን። እቶም ኣብ ጽቡቕ ምድሪ እተዘርኡ ኸኣ እዚኣቶም እዮም። ነቲ ቃል ዝሰምዕዎ ዝቕበልዎ እውን ፍረ ኸኣ ዝፈርዩ፣ ገሊኡ 30፣ ገሊኡ 60፣ ገሊኡ እውን 100። ምስላ ሕቡእ መብራህቲ። ቁጽሪ 21። በሎም ድማ፣ መብራህቲ ዶ ኣብ ትሕቲ ከፈር ወይስ ኣብ ትሕቲ ዓራት ከንብርዎ የምጽኡ? ኣብ ቀዋሚ ቀንዴል ከንብርዎ ዶ ኣይኮነን? ዘይገሃድ ሕቡእ የልቦን፣ ናብ ብርሃን ዘይመጽእ ስውር ድማ የልቦን። ንምስማዕ እዝኒ ዘላቶ ይስማዕ ድማ በሎም። ብትሰምዕዎ ተጠንቀቑ። በቲ እትሰፍሩሉ መስፈሪ ክስፈረልኩም ክውሰኸልኩም እውን እዩ። ንዘለዎ ይወሃቦ እዩ እሞ፣ ነቲ ዘይብሉ ግና እታ ዘላቶ እኳ የግድፍዎ ደኣ። ምስላ ዘርእን ቀውዕን። ቁጽሪ 26። በለውን፣ መንግስቲ ኣምላኽ ዘርኢ ኣብ ምድሪ ከም ዝዘርእ ሰብኣይ እያ። ንሱ ለይትን መዓልትን ይድቅስን ይትንስእን። እቲ ዘርኢ ድማ ንሱ ከይፈለጠ ይበቁል፣ ይዓቢ እውን። እታ ምድሪ ባዕላ ትፈሪ፣ ቅድም ጮማ ብቑሊ፣ ደሓር ሰዊት፣ ኣብቲ ሰዊት ድማ ብጹሕ ስርናይ። ምስ በጽሐ ቀውዒ ኣትዩ እዩ እሞ ማዕጺዱ ይሰድድ። ምስላ ዘርኢ ኣድሪ። ቁጽሪ 30። በለ ድማ፣ ንመንግስቲ ኣምላኽ ብምንታይ ክንምስላ ወይስ እንታይ ምስላኡ ክንገብረላ ኢና? ኣብ ምድሪ ከም እተዘርአት እሞ ካብ ኩሉ ዘርኢ ምድሪ እትንእስ ፍረ ኣድሪ እያ። ምስ ተዘርአት ከኣ ትበቁል፣ ካብ ኩሉ ኣሕምልቲ እውን ትዓቢ። ኣዕዋፍ ሰማይ ኣብ ጽላላ ምስራሕ እንደኤን ክሳዕ ዝኽእላ ከኣ ዓበይቲ ጨናፍር ትገብር። ኢየሱስ ማዕበል ከም ዘህደአ። ቁጽሪ 33። ምስምዑ ብዝከኣሎም መጠን በዚ ከምዚ ዝበለ ምስላታት ብዙሕ ነገር ተዛረቦም። ብዘይ ምስላ ኸኣ ኣይተዛረቦምን። ንደቀ መዛሙርቱ ግና ኣብ በይኖም ኩሉ ይገልጸሎም ነበረ። ቁጽሪ 35። በታ መዓልቲ እቲኣ ምድሪ ምስ መሰየ፣ ናብ ማዕዶ ንሳገር በሎም። ነቶም ህዝቢ ኣፋንዮም ድማ ንእኡ ከምታ ዘለዋ ምሳታቶም ብጃልባ ወሰድዎ። ካልኦት ጃላቡ ኸኣ ምስኡ ነበራ። ህቦብላን ብርቱዕ ንፋስን ድማ ኾነ። እታ ጃልባ ክሳዕ እትመልእ ማዕበል ናብታ ጃልባ ኣተወ። ንሱ ኸኣ ብወገን ድሕሪት እታ ጃልባ ተተርኢሱ ደቂሱ ነበረ። ኣተንሲኦም ድማ፣ መምህር፣ ክንጠፍእ ዶ ግድና የብልካን? በልዎ። ተንሲኡ ንንፋስ ገንሖ፣ ንባሕሪ ድማ ስቕ በሊ፣ ህድኢ በላ። እቲ ንፋስ ዝግ በለ፣ ዓብዪ ህድኣት እውን ኮነ። ንሱ ኸኣ፣ ስለምንታይ እዩ ከምዚ ዝፈራህኩም? ከመይ እምነት ዶ የብልኩምን? በሎም። ኣዝዮም ፈርሁ፣ ንሓድሕዶም እውን፣ እዚ ንፋስን ባሕርን ዝእዘዙሉስ መን ኮን እዩ? ተባሃሃሉ።